እተን መሓዙት ኣብ እትብል ኣብ ኤርቲቪ ኣብ ዝተፈነወት ተኸታታሊት ፊልም ቀንዲ ጠባይ ሒዙ ብምውሳእ ኣድናቖት ዘትረፈን ኣብ ሓያሎ ካልኦት ፊቸርን ተኸታተልትን ፊልምታት ዝተዋስአን ተጋዳላይ መምህር ሃይለ ገብረገርግስ ብሕማም ተሰዊኡ። ጽንዓት ንስድራ ቤትን ንማሕበረሰብ ስነ ጥበብን ኤርትራ። ብምኽንያት መስዋእቱ ታሪኽ ህይወቱን መንፈዓቱን ገለ ክንብል። ጸጋ ውሽጡ ተገንዚቡ ብዙሓት ዓበይቲ ፍርያት ስነ ጥበብ ከበርክት ዝኸኣለ እዩ። ኣብ ስነ ጥበብ ሃገርና ዓቢ ኣስተዋጽኦ ዝገበረን ገና ድማ ዝገብር ዘሎን እዩ። ኣብ ዓውዲ ስነ ጥበብ ዝሳተፍ ጻዕራም ብምዃኑ፣ ስነ ጥበባዊ ስርሓት ጽባቐ ኣብ ምፍጣር ዘለዎ ሓይልን ኣቀራርባን ሓደ ካብቶም ብሉጻት ዘብሎ ረቋሒ እዩ። ተውህቦ ጭቡጥ ወይ ድማ ውዱእ መግለጺ ዘይብሉ ኮይኑ፣ ብተመኩሮ ይኹን ብትምህርቲ ዘይጥረ፣ ምሳኻን ካብ ውሽጥኻን ዝፍጠር ጥበብ እዩ። ንሱ ብንሱ ክጽብጸብ እንከሎ ሓደ እዩ። ንሱ ምስ ሞይኡ ግን ክንዲ ብዙሓት እዩ። ከም ተዋሳኢ ኣብ ዝበዝሕ ክፋል ስነ ጥበብ ጥበቡ ከይበቐቐ ብውሕልነት ክካፈል ዝኽእል ስነ ጥበበኛ እዩ። ንሱ ብርክት ዝበሉ ድራማታት ተዋሲኡ እዩ። ካብ ሜዳ ጀሚሩ ብናይ ሜዳ ናይ መድረኽ ድራማታት ተመልሚሉ ዝመጸ ኮይኑ፣ እዚ ድማ ነቲ ድሒሩ ዝበጽሖ ናይ ስነ ጥበብ ህይወቱ መሰጋገሪ ዝኾኖ ድንድል እዩ። ስነ ጥበበኛ መምህር ሃይለ ገብረገርግስ። ጥበብ ኣብ ዘለዎ ቦታ ንሱ ኩሉ ግዜ ኣሎ፣ ካብኡ ኣይፍለን። ሓዲድ ጥበብ ተኸቲሉ ይጓዓዝ። ንሓቀኛ ጥበብ ክረክብ ርሑቕ ይጥምት፣ ክበጽሖ ይህቅን። ብኡ ይምራሕ፣ ይግዛእ፣ ይዕልል፣ ይናበር። ካብ ጥበብ ወጻኢ ካልእ ዓለም ኣይፈልጥን ኣይደልን እውን። ጥበብ ንዕኡ ሞያ ወይ ስራሕ ጥራይ ኣይኮነን፣ ህይወቱ እዩ። ምኽንያቱ ካብኡ ተፈልዩ ዝነብሮ ዓለም ስለ ዘይረኣዮ። ጥበብ ዝሓረዮ ሰብ እዩ። ንሱ እውን ንጥበብ ሓርይዎ ዋጋ ከፊሉሉ። ዝኸፈሎ ዋጋ እውን ክብሪ ሂብዎ፣ ክብሪ ጥበብ። ዝሰርሖም ስርሓት ኪንዮ ስም መንነት ሂቦሞ፣ ዘይሃስስ መንነት። ኣብቲ መንነት ፍቕሪ ስራሕ፣ ጻዕሪ፣ ዕቤት፣ ኢድካ ዘይምሃብ፣ ምብልሓት ብግህዶ ይረአ። ፈታዊ ስራሕ እዩ፣ ኩሉ ግዜ ኣብ ስራሕ ኣሎ። ንስርሑ ዝህቦ ግዜ መርኣያ ፍቕሩ እዩ። ምስኡ ኣብ ዝህልወሉ ግዜ ይሓጽሮ። ብሉጽ ተዋሳኣይ፣ ተጋዳላይ፣ ስነ ጥበባዊ መምህር ሃይለ ገብረገርግስ። ሃይለ ሓያል ሃገራዊ ስምዒት ስለ ዝነበሮ በቲ እዋን ተጸልዩ ብንኡሱ ንኽጋደል ሜዳ ከይዱ። ሜዳ ምስ ከደ ድማ ኣብ ሓይልታት ድሕሪ ኲናት ይኹን ካልእ ንጥፈታት ተጋዳላይ እቶም ዓቕሚ ዘለዎም የዘናግዑ እዮም ዝተባህሉ ሰባት ድሕሪ ድፋዕ ከም ዝቕንዩ ይግበሩ እሞ ኣሃዱ ከዘናግዕ ዝኽእል ባህላዊ ትሕዝቶታት ክለማመዱ ይግበሩ ነይሮም። ንሶም ድማ ነቲ ዝለማመድዎ ዝነበሩ ትሕዝቶ ናብቲ እኩብ ተጋዳላይ የቕርብዎ። ሃይለ እውን ሓደ ካብዚኦም እዩ ነይሩ። ከም ተዋሳኢ ዝኾነ ገጸ ባህሪ ሒዙ ክዋሳእ ዘይጽግሞ ሃይለ፣ ብሳላ ጻዕሩን ናይ ምውሳእ ብቕዓቱን ኣብ ህዝቢ ልዑል ተቐባልነት ዝረኸበ እዩ። ከም መጠን ብዝሒ ዝተዋስኦ ንዝወሃቦ ገጸ ባህሪ ክላበስ ግዜ ፈልዩ ቦታ መሪጹ ጽሑፍ ፊልም ከጽንዕ፣ ቃላት ምስ ምንቅስቓስ ኣካላትን ምቅይያር ገጽን ሓልዩ ከወሃህድ ነዊሕ ሰዓታት ኣብ ልምምድ ተተኺሉ ድቃስ ተሓሪሙ ኣበሃህላ፣ ኣቃውማን ካልእን ናብኡ ከርዕሞ ጽዒሩ ምስ ነብሱ ኣዕሊሉ ሰባት ኣማኺሩ እዩ። እዚ ድማ ኣብቲ ሞያ ዘለዎ ፍቕሪ እዩ ዘብርሃልካ። ሃይለ ክሳብ ሕጂ ብርክት ዝበሉ ድራማታትን ናይ ቴሌቪዥን ተኸታተልቲ ፊልምታትን ተዋሲኡ እዩ። ገለ ካብተን ሃይለ ኢዱ ዘንበረለን ስርሓት ምስ እንጠቅስ ድማ እተን መሓዙት፣ እቲ እሙን ኣውቲስታን ካልእን ዓዩ ኣብ ህዝቢ ልዑል ተቐባልነትን ኣድናቖትን ዘትረፈ ተዋሳኢ እዩ። ህዱእን ትሑትን ምዃኑ ቀረብቱ ዝምስክርዎ ሓቂ እዩ። ኣብ ስርሑ ድማ ኣዝዩ ጻዕራም፣ ትጉህ፣ ግዜኡ ዘኽብር፣ ተዓጻጻፊ፣ ተባላሓትን ሓላፍነታውን ምዃኑ ስርሑን መሳርሕቱን ይዛረቡ። ብገለ ኣጋጣሚ ናብኡ ቀሪቦም ከዕልሉ ዕድል ዝረኸቡ ሰባት ለባም፣ ብሱል፣ ኣንባቢ፣ በሊሕ ከም ዝኾነ ይገልጹ። ዝገርም ናይ ስነ ጥበብ ርድኢትን ተውህቦን ኣለዎ። ክእለትን ዓቕምን እውን ምስኡ። ክልተ ሓላፍነታት ብዝግባእ ይዋጻእ። ተዋሳኣይ፣ መምህር፣ ስነ ጥበበኛ ሃይለ ገብረገርግስ። እቲ ዝበዝሐ ዝዓምም፣ ዝበዝሐ ከም ዝውንን፣ ኣብ ኩሉ መዳይ ህይወትን ኣብ ዝተፈላለዩ ዓውድታትን ዝተረጋገጸ፣ ኣብ ኩሉ ኩርናዕ ዓለም ዝርከብ ኣድማሳዊ ነገር እዩ። ዝበዝሐ ዘንብብ ፈላጥ ይኸውን፣ ዝበዝሐ ዘጽንዕ ዝበለጸ ውጽኢት ይረክብ፣ ዝበዝሐ ዝሰርሕ ከኣ እቲ ዝመቀረ ፍረ ዓወት ከም ዝጎናጸፍ ንኹሉ ሰብ ዘየካትዕ ክውን ሓቂ እዩ። ምኽንያቱ ከምቲ ዝሓረስካዮ ኢኻ ትዓጽድ ዝበሃል፣ እቲ ድሒሩ ዝመጽእ ውጽኢት ካብቲ ኣቐዲምና ንዓሞ እዩ ዝብገስ። ኣበርቲዕና እንተ ደኣ ጽዒርና ዝመቀረ ውጽኢት ክንረክብ እንከለና፣ እንተ ደኣ ውሑድ ሰሪሕና ድማ ዝወሓደ ንረክብ። ስነ ጥበበኛ ሃይለ ገብረገርግስ እውን ነዚ ዝበቕዐ ሰብ እዩ። ዝኾነ ሰብ ሓደ ሞያ ወይ ስራሕ ክጅምር እንተ ደኣ ኮይኑ፣ ገለ መበገሲታት ክህልዎ ኣለዎ። ብፍላይ ኣብ ሞያ ስነ ጥበብ መብዛሕትኡ ግዜ ተጸሊኻ ኢኻ ትኣቱ። ኣብ ዝኾነ ኣጋጣሚታት ከም ንዕዘቦ፣ ገለ ብኸባቢ፣ ገለ ብመዘንኡ፣ ገለን ድማ ብፍቕሪ ናይቲ ሞያ ተደሪኹ ክኣትዎ ይኽእል ይኸውን። እቲ ዝበዝሕ ግን ዝያዳ ብዓርከ መዘና ተጸልዩ ዝኣቱ እዩ። ንሃይለ እምበኣር ናብ ስነ ጥበብ ዓለም ክኣቱ ዝገበሮ ውሽጣዊ ድሌትን ክእለትን እዩ። ሃይለ ሓደ ካብቶም ኣካዳሚያዊ ትምህርቲ ዝወድኡ ስነ ጥበባውያን ሃገርና እዩ። ተመሪቑ ናብ መምህርና ከም ዝተመደበ እውን ይፍለጥ። ኣብ ናይ መምህርና ህይወቱ ሃይለ ንፉዕን ግዱስን ከም ዝነበረ ኸኣ መሳርሕቱ ይገልጹ። ከም መምህር ኣብነታዊ ስለ ዝነበረ እውን ብዙሓት ተምሃሮ ከም ዝጸለዎ እዩ ዝሕበር። ኣብዚ ሞያ ብፍቕሪ ነዊሕ ዓመታት ከም ዝሰርሐን ብዙሓት ዓንዲ ሕቖ ሃገር ዝኾኑ ተምሃሮ ከም ዘፍረየን ከኣ ይግለጽ። ንኽቡር መምህር ተጋዳላይ ተዋሳኢ ስነ ጥበባዊ ኣቦና ሃይለ ገብረገርግስ ኣምላኽ ኣብ ገነቱ ይቀበሎ። ንስድራ ቤት፣ መቃልስቲ፣ መሳርሕቲ፣ ፈተውቲ፣ ስድራ ቤት ስነ ጥበብ ድማ ጽንዓት ይሃብኩም ክንብል ንፈቱ።